ዕቋር። ኣብ ሓቀኛ ፍጻሜ ዝተመርኮሰት ልብወለዳዊት ዛንታ። ደራሲ ሳሙኤል ኪዳነ ወዲ ዕቋር። ዕቋር። ሰላም ሰላም፣ ከመይ ትቕንዩ ፍትዋት ተኸታተልቲ መደባትና? መደባትና ከመይ ኣሎ? ብእነቕርበልኩም ዝተፈላለዩ ትሕዝቶታት ዝሓዘሉ መደባት ዕጉባት ክትኮኑ ተስፋና ሙሉእ እዩ። ኣብ ዝሓለፈ መደብና መበል 20 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ኣቕሪብናልኩም ነይርና። ንሎሚ እውን ከም መቐጸልትኡ መበል 21 ክፋል ኢና ሒዝናልኩም መጺና ዘለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ኣብ ዝሓለፈ መበል 20 ክፋል ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ፣ ደንደን ወላዲቱ ነፍሰ ጾር እንከላ ከም ዝተሰወአትን፣ በዚ ምኽንያት ድማ ሓዊ ወይ ሓፍቲ ከም ዘይብሉ ንእስክንድር ከም ዝነገሮን፣ ተስፋይን ወዲ ግራዝማችን ብጉዳይ ዘቢብ ክረዳድኡ ከም ዘይከኣሉን ኢና ተኸታቲልና ነይርና። መበል 21 ክፋል ትሕዝቶ ኣብ ሓቀኛ ፍጻሜ ዝተመርኮሰት ዕቋር ልብወለዳዊት ዛንታ ንከታተል። ተስፋይ ዓርከይ፣ ንዓይ ዝገበርካለይ ውዕለት ክሳዕ ሕልፈት ዕምረይ ዝርስዖ ኣይኮንኩን። ንኽብሪ ስድራይን ንኽብረይን ክትብል ካብ ብዙሕ ነገራት ከም ዝበኾርካ ዘንጋዕኮ ከይመስለካ። ብርግጽ ግዜኻ ዕድሜኻ ወዲኤልካ እየ፣ ግን ኣይርስዓካን እየ። ንዝተወግአ ቁስልኻ እንዳሓከምኩ ዕምረይ ከኽትም እዩ ውሳነይ። በለ በራቕ ሕልና ብዝረትዕ ዝሕንቕንቕ ቃና። በዘራርባ በራቕ ዝተወግአን ዝዓገበን ዝመሰለ ተስፋይ ካብ ዘረባ ተሓይቡ ኣብ ናይ ምስማዕ እዋን እዩ ተጸሚዱ። ንኽዛረብ ዘሀንጢ ትርኢት ይኹን ምንቅስቓስ ፈጺሙ ኣየንጸባረቐን። ኣበራ ብልቡ ናይ ልቡ እዩ ዝዛረብ ነይሩ። ተስፋይ ዝፈጸመሉ ውዕለት እምበር ንተስፋይ ዝገበረሉ መለሳ ንጣብ ካብ ገንኢ ምዃኑ እዩ ዝኣምን። ንዋታዊ ውዕለት ናይ ዕድሜኻን ግዜኻን ምሃብ ዘሎ ውዕለት እንከተመዛዝኖ ፈጺሙ ዘቀራርብ ስለ ዘይረኸበሉ። ስም ስድራ ቤቱን ስሙን ኣብ ዝዓበየላን ዝተነየተላን ኣስመራ ብሕማቕ ዕድሉ ንኸይብለል ተስፋይ ሜላ ፈጢሩ ከም ዘድመቖ ኣበራ ኣብ ጽላተ ኣእምሮኡ ዘለኣለማዊ ኢሉ ወቂርዎ እዩ። ኣበባ በዓልቲ ቤቱ ሓድሽ ሓሳብ ፈጢራ ንኣበራ እንተዘይትንቕንቖ ብዛዕባ ዘቢብ ምስ ተስፋይ ክነሃሃር ኮነ ናይ ቃላት ውግእ ክፍልም ፍጹም ድላይ የብሉን። ኣበራ ንተስፋይ ሕንቁቕ ኣተሓሕዛ እናሓዘ ዕቋር ምስጢሩ ተዓቒሩ ክነብር እዩ እቲ ኣውራ ምርጭኡ። ወዲ ግራዝማች ኢሉ ናብ ኣበራ ጠመተ ተስፋይ። ከም ግብረ መልሲ የዒንቱ ለኣኸሉ ኣበራ ናይ ሰምዓካ ኣለኹ ምልክት። እዚ ናይ መርዓ ጉዳይ ብመን እዩ መጺኡ? ብኣኻ ድዩ ዋላስ ብኣበባ? በለ ፍሉይ ሓሳብ ከም ዘለዎ ብዝእንፍት ጠመተ ተስፋይ። ካብ ፈለማ ኣበባ ከም ዘየቕሰነቶ ስለ ዝገለጸሉ፣ እቲ ሓሳብ ናይ መን ምዃኑ እናፈለጠ ስለ ዝሓተቶ፣ ኣበራ ናይ ባጫ ክምስታዩ ኣንጸባሪቑ። ርዱእ እዩ ብዝዓይነቱ ጠመተ። እቲ ሓሳብ ፈጢራ ትብጽብጸኒ ዘላ ኣበባ እያ። ሰላም ከሊኣትኒ። ምስ በለ በራ ተስፋይ ብስንባደ እንታይ በሎ። ንሱ እዩ እቲ ሓቂ ተስፋይ ዓርከይ። በሎ በራ ብስልቹው ናይ ተስፋ ቆረጽ ስምዒት። ተስፋይ ብዘይ ውንኡ ንኮፈኖ መኪና ደሰቖ። ከመይ ዝበለ ንዕቀት ድያ ንዒቓትካ ወዲ ግራዝማች? ተደፊርካ ዘስምዕ ሓንሓኒ ዘረባ ወርወረ ተስፋይ ብሓንሓኒ ቃላት። ብምስጢረይ ተናዒቐ። ኣበባ ኣፍ ኣፈይ ክትምልሰለይ ጀሚራ። ምስ በለ በራ ብነብሰ ምትሓት ዝእምት ደሃይ ተስፋይ ከም ቁጡዕ ኢሉ፣ ኣበባ ክትእለ ጥራይ ዘለዋ። ክብርኻ እምበር ንሳ ንዓኻ ሕጂ ዋላ ሓንቲ ይጠቕመካን እያ። ንእለያ። በለ ተስፋይ ኣስናኑ እናሓርቀመ። ንእለያ። ብናይ ስንባደ ደሃይ ኣድመጸ በራ። ማርታ ናብ ቀጽሪ ትመሃረሉ ኮሌጅ ክትኣቱ እንከላ፣ ሕልና ዓሪብዋ፣ ገጻ ጸለሎ ተኸዲኑ፣ ከም ኣብ ሓመድ ድበ ናይ ቀረባ ስግኡ ከልቅስ ዝወዓለ ፍጡር መሲላ እያ ትረአ ነይራ። ስቡር ልቢ ዝፈጠሮ ኩነተ ኣእምሮ ዝፈጠረላ ባዶነት ተስፋ ኣልቦ እዩ ገይርዋ። ካብ ድምጺ ሓፍታ ዝሰምዓቶ ቃላት ዓንዴል ዕረ ኮይንዋ፣ ንምቕባሉ ተኣጊማ ኣብ ፍጹም ቅዛነት ጥሒላ እያ። ተስፋ እንተዘየለ ናይ ምንባር ትርጉም ናይ ኮንቱነት ኮንቱ ስለ ዝኾነ፣ ተስፋ ዘይብላ ማርታ ድማ ምንባራ ትርጉም ከም ዘይብሉ መቓልሕ ውሽጣ ነናሻዕ እዩ ዝኹሕኩሓ ነይሩ። ብህይወት ናይ ምንባር ዕድሎታ ክትኮልፋ። ብምስማም ዋላ ብማሕነቕቲ። እቲ ዝበለጸ ንነብሰይ ኣብ ዝባን እዛ ምድሪ ኣሰረይ ዘይርከበሉ ግን ንኣካለይ ላምባ ነስኒሰ ናብ ሓሙኽሽቲ ምቕያር እዩ። ተስፋ ፍቕሪ ዘይብላ ነፍሲ ሒዘ ንምንባር ክትልም ናይ ምዉት ህላወ እዩ። እጃም ልበይ ዝመንጠለት ሓፍተይ ብጓሂ ከሕርራ ህይወተይ ከሕልፍ ኣለኒ። ህይወተይ ክትሓልፍ ግን ማማኸ? ማማ ድሕረይ ከመይ ኢላ ሰብ ክትከውን? ህይወተይ ኣብ ክልተ ሰብ ተቐርቂራ። ማማ ሓፍተይ፣ ማማ ሓፍተይ፣ እውይ! ዝብል ነብሰ ዝርርብ እዩ ንውሽጣ ብሒትዋ ነይሩ። ነፍሰ ቅትለት ምፍጻም ዶ ዘይምፍጻም ዝብል ላንጋ ላንጋዊ ሓሳብ የእምሮ። ትልሚ መደባት ማርታ ብዝኾነ ተኣምር ንሓፍታ ምውቃዕ እዩ፣ ሕነ ልባ ንምፍዳይ። ማርታ ፈጣሪ ዝመጠወላ ልባ ኣብ ድንግሉ ናተይ ኢሉ ዝሓጸዮ ኣዳም ብደይ መደይ ሓፍታ መንዚዓ ከም ዝወነነቶ እያ እትኣምን። እምነታ መንቀሊኡ ርድኢታን ሃምወኒ ስምዒታን እዩ። ብፈለማ ጠመተ ንዘፍቀረቶ ወዲ ብዘይገመተቶ ተኣምር ምስ ሓፍታ ምቁራኑ ስዉር ሜላ ሓፍታ ምዃኑ እያ እትኣምን። ብግርህነት ተጎልቢባ ድሕሪታ ንሰናይ ዝረኸበትላ መዓልቲ፣ "ሰናይ? ሰናይ እኮ?" እናበለት ንሓፍታ ብተደጋጋሚ ምዕላላ፣ ሓፍታ ከይቀደመትኒ ክቕድማ ብዝዓይነቱ ከም ዝቐርጠመታ ኣብ ኣእምሮ ማርታ ኣወል ዝተወቀረ እዩ ነይሩ። ንስዉር ሜላ ሓፍታ ኬፍ ኣመትላ፣ ስዉር ሕና ክትፈዲ፣ ብዘይግመት ተኣምር ንሰናይ ዋንነታ ንኽትገብሮ ዝከኣላ ጽዒታ እያ። ዓለባ ጥበባን ትልማን ግን ማይ ከም ዝሓቖነት ኮንቱ እዩ ኮይኑ። ሓፍታ ንሰናይ ዝመጠወትሉ ህያብ ንማርታ ዓሱር ፍቕራ ከም ዝተኣንገደ ዝነግር ቀታሊ ዋዜማ እዩ ነይሩ። ማርታ ንግሉጽነት ረሲዓ፣ ሓፍታ ቀበጺ ብዝዓይነቱ ናይ ሕፍረት ጉልባብ ቀሊዓ፣ ንሰናይ ዝመጠወትሉ ህያብ ብዘይሕንከት ከም ዘርድኣታ ምሉእ እምንታ እዩ ነይሩ። ህላወ ድንግልነአን ወርትግ ይጸውያሉ ስለ ዝነበራ፣ ነቲ ዓቢ ማሕለአን ረሲዓ፣ ከም ህያብ ንሰናይ ሩት ስለ ዝመጠወትሉ፣ ንማርታ ናይ ንዕቀት መዝሙር እዩ ኣስሚዕዋ። ተማሃሮ ኮሌጅ ዓዲ ቀይሕ ናይ ድሕሪ ፈተና ዕረፍቲ ስለ ዝነበሩ፣ ናብ ወለዶም ዝኸዱ ከይዶም፣ ናብ ዝቕጽል ሰሚስተር ቅድመ ምድላዋት ክገብሩ ዝተለሙ ድማ ኣብቲ ኮሌጅ ስለ ዝተረፉ፣ ጻዕቂ ተማሃሮ ብልዕሊ ሰለስተ ርብዒ እዩ ካብቲ ኮሌጅ ጎዲሉ ነይሩ። ማርታ ምስ ገበታ ናይ ጭንቀት ሓሳባታ ኣብ ቅጽርቲ ኮሌጅ ክትበጽሕ እንከላ፣ ድሮ ፍርቂ ናይ መዓልቲ ብፍርቂ ሰዓት ሓሊፉ ስለ ዝነበረ፣ እቶም ዝርካቦም ተማሃሮ ኣብ ካፌተርያ ኣብ ናይ ምሳሕ ጉጅም እዮም ነይሮም። ምህላዋን ዘይምህላዋን ርጉጻት ኮይኖም ዘይዛረቡ መማህርታ፣ ሓደ ሰብ እውን ይኹን እንከይረኣያ እያ ናብ መደቀሲ ክፍላ በጺሓ። ማርታ ቀዳም ሰንበት ናብ ኣስመራ ወሪዳ እናተባህለት፣ ቀዳም ምሸት ወጺኣ ሰንበት ረፋድ ስለ እትመጽእ፣ ንመማህርታ ኩሉ ምንቅስቓሳታ ሕንቅል ሕንቅሊታ እዩ። ኣላ እናተባህለት ትስወር፣ የላ እናተባህለት ድማ ትበርቕ። እቲ ስዉር ምዝንጋዕ ምስ መስተ ካብ ብዙሓት ናይቲ ኮሌጅ ተማሃሮ ስዉር እኳ እንተነበረ፣ ካብተን ካብ ሽዱሽተ ዘይሓልፋ ደቂ መዳቑሳኣ ግን ምስጢር ኣይነበረን። ብሽታኣ ዝተበኮረ ጥርጣሬኤን ብመደብ ስለ ዝሰለያኣ፣ ኣብ ብሕታዊ ክፍሊ ናይ ሆቴል ኣትያ ብመስተ ከም ትዘናጋዕሲ ንዐአን ጉሁድ እዩ ነይሩ። እቲ ማርታ ስዉር እትብሎ ናይ መስተ ዝማእከሉ ምዝንጋዕ ግን፣ እተን ደቂ ክፍላ ዋላ ብምጽንታው እንተፈለጥኦ፣ ንኣባይ ግን ፈጺመን ኣይጸወያሉን። ብዛዕባ ማርታ ዝፈልጥኦ ዘበላ ንኻልእ ዝኾነ ተማሃራይ ከየምሎቓ ቃል ኣትየን እየን። መንቀሊኡ ኣብ ሕልማዊ ዕላል ማርታ ዝፈለቖ እዩ ነይሩ። ከውታ ለይቲ መዳቕስቲ ማርታ ኣብ ልዋን ድቃስ እንከለዋ፣ ኣብ ትሕቲ ጸሓይ ተሎጊሙ ዝወዓለ ናይ ምውጋዕ ሸውሃት ማርታ ጸላም ምስ ነገሰ፣ ኣካላ ኣብ ዓራት ወዲቑ የዒንቱ ምስ ተኸድነ፣ ልሳን ምልኣት ልባ ዝለኣኾ ክጸዊ እዩ ዝሓድር። ናይ ሕልሚ ወግዒ፣ ዕላል ድላይ ልቢ፣ ናይ ድቃስ ዋዜማ ሃተፍተፍ። እዚ ተፈጥሮኣዊ ሓይሊ ብዝፈጠሮ ዕድሌን መዳቕስቲ ማርታ ክዙን ፍቕሪ ኣብ ልባ ከም ዘሎ ዝኣመተለን። ዋላ ካብ ሃተፍተፍ ተበጊሰን ቁርጽራጽ ቃላት ኣላጊበን ሓደ ምሉእ ስእሊ ኣየቕረጻ፣ ብትብሎ ንጹር ናይ ፍቕሪ ስውያ ግን ጉድእ ልቢ ከም ዘለዋ ፍጹም ዝጠራጠራሉ ኣይነበረን። ሓልዮት ዝመንቀሊኡ ምዕቃብ ምስጢር እዩ ድማ፣ ካብ መደቀሲኤን ክፍሊ ወጻኢ ብዛዕባ ማርታ ዝፈልጦኦን ካብ ናይ ልዋም ድቃስ ቃላታ ዝተረድኦኦን ዘበለ ንግዳም ከይዘርዋ ቃል ሓልዮት ዝተኣታተዋ። ብኣውርኡ እውን ማርታ ንሰብ ዝጎድእ ባህሪ ፈጺሙ ኣይነበራን። ባእሳ ምስ ነብሳን ምስ ሓፍታን ጥራይ እዩ ነይሩ። ኣብ መደቀሲ ክፍላ ምስ ኣተወት፣ ዋላ ሓንቲ ካብ ብጾታ ስለ ዘይጸንሐት፣ "ግድን ናብ ኣስመራ ክኸይድ ኣለኒ። እቲ እኩይ ተግባራ ዓው ኢለ ክነግራ" ብምባል እኳ ናይ ጉዕዞ ሳንጣኣ ዘገድሳ ዘበለ መሊኣ እንተዳለወት፣ ጸኒሑ ብዝመጸ ሓሳብ ግን ጥበብ ብምህንዳስ ንተስፋ ዘይነበሮ ኣእምሮኣ ንምብርባር ኣብ ዓራት ኮፍ ኢላ'ያ ኣብ ምስልሳል ሓሳባት ተጸሚዳ። ብመስተን ዘይተጸበዮ ስማዕ ሰሚዑን ፈጣናት ወሃዮታቱ ቀቲሉ ዝነበረ የእምሮኣ፣ ንዝሓሰበቶ ሓሳብ ፈቲሉ ከርቅቐላ ብወኑ እኳ እንተንቀሳቐሰቶ፣ ዓቕላ ግን ጽብብ ጽብብ እናበለ ሓሳባታ ምጥርናፍ ኣበያ። ርጉእ ስምዒት ኣብ ዘለዎ ነብሲ ርጡብ ሓሳባት ክውለድ ግድን እዩ። ኣብ ርቡጽ የእምሮ ግን ስምዒት ስለ ዝገማዳሕ፣ ካብ ብርድኢት ብስምዒት ኢኻ ትቕለስ። ኣብ ህዉጽ ስምዒት ዝነበረት ማርታ፣ ርድኢታ ስምዒታዊ እዩ ነይሩ። ርድኢት ዘይብሉ ብስምዒት ዝተወልደ ምፍዳይ ሕነ። ተግባራታ ነጊረ ስድነታ ክገልጸላ ኣለኒ። ኖ፣ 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 ኖ። ብዘይ ንቡር ንቡር ምፍጻማ እምበር ዘይእድብቲ ምዃና ክሕብራ። እዚ እውን ክቐላ እዩ። እታ ዝበለጸት ብጣዕሳ ትለልዋ፣ ብሰንኪ ምስ ሰናይ ዝፈጸመቶ ተግባር፣ ኣነ ካብኣ ተፈልየ ሃጽ ከም ዝብል ከም ዝወሰንኩ ከፍልጣ ኣለኒ። እዚ እውን ፈጺሙ ኣይከውንን እዩ። ሰናይ ብልቢ እየ ዘፍቅሮ፣ ዝግብኦ ህያብ እንተሃብክዎ ኣባይ ኣይተጀመረን። ናይ ድንግልና ሚዛን ግዜ ኣፍኲስዎ እዩ እንተበለትኒኸ? ግን ግብረ መልሲ ናይዚ ዝፈጸመቶ ግድን ክህባ ኣለኒ። ውሽጣ ዘቑስል፣ ተስፋ ፍቕራ ዘብንን። ሕሩር ኩምትር ትብለሉ ፍዳ፣ ግድን፣ ግድን ገለ ክገብር ኣለኒ። ግን ብኸመይ? ብኸመይ? ብሓሳባታ የእምሮኣ ጭንቕ ጭንቕ ኣበለቶ። ሕነ ትፈድየሉ ትልሚ ብገለ ተኣምር ክህንደሰላ። ነታ ባህጊ ልባ ከም ዝሰበረት እትፈልጣ ሓፍታ ዝተረረ ስጉምቲ ክትወስደላ። የእምሮኣ ግን ርግኣቱ ሃዲሙ ከም ብኲናት ዝተረበሸት ከተማ እተርእዮ ህዉጽ ሃዋህው ዘይርጉእ ስለ ዝነበረ ኣብ ሓደ ውሳኔ ከርዕማ ኣይከኣለን። ሓደ ሓሳብ ምስ ፈተለት ተግባራዊ ንኽትገብሮ ምእላማ በትጅምረሉ ንመጠን ባህጋ ስለ ዘውሕዶ እንደገና ውዱቕ ትገብሮ። ገለ መፍደይ ሕነ ሓሳብ ሓሲባ ንዕግበታ ስለ ዘይመልእ ትገድፎ። ብኸምዚ ዝበለ ኣብታ ንብሕታ ዝነበረታ ክፍሊ ነዊሕ ካልኢታት ወሰደት። ትሑዝ ትልሚ እንከይወጠነት ኣብ ምንዳቕን ምፍራስን ሓሳባት ገለ እንከይወሰነት ቆፎ ናይ ሓሳባታ ኣብ ምጽንቃቑ ግን ፍልይ ዝበለ ሓሳባት ብልጭ በላ። በቲ ኣብ ርእሳ ዝተሰቕለ ሕነ እትፈድየሉ ውጥን ገጻ ሃሳስ ክምስታ ብጭቕ ኣበለ። ናይ ሕንሓነ ክምስታ። ኣብዚ ጉዳይ ማማ ክትኣቱ ኣለዋ። በለት እንከይተረድኣ ንብሕታ እንከላ ምስ ነብሳ እናተዛረበት። እወ፣ ማማ ክትፈልጦን ክትኣትዎን ኣለዋ። ስቓይካ እንተካፈልካዮ እዩ ዝጎድል። እታ ዝበለጸት ሓሳብ ኣብዚ ጉዳይ ማማ ምጽንባር ጥራይ እያ። ኣብ ኮፍ ዝበለቶ ዓራት ኮይና ነጻብዕቲ ክልተ ኣእዳዋ ኣላጊባ ብምምስቓል ኣትሪራ ጨባበጠቶ። ኣብ ውሽጣ በዚ መጺኡ ዘይበሃል ባህታ ክዝረዋ ጀመረ። ሓደ ፍሉይ ተኣምራታዊ ርኽበት ከም ዝረኸበት። ማርታ ነታ ሓሳብ ምስ ኣመንጨወት፣ ቅድሚ ኣስታት 5 ዓመታት ሩት ምስ ሰናይ ፍቕራዊ ዝምድና ምጅማራ ኣዋርሕ ኣቑጺራትሉ ኣብ ዝነበረት እዋናት ዝተበሃሃሎ እዩ ትዝ ኢልዋ። ሩታን ማርታን ብዛዕባ ሩት ዝጀመረቶ ፍቕራዊ ርክብ ወላዲተን ንኸይትፈልጥ ዝተረዳድኣሉ ኣጋጣሚ። ኣብ ውዕዉዕ ውልዶ ፍቕሪ ሰናይ ዝነበረት ሩት፣ ነታ ኣብ ወጻኢ ሃገር ተሰዲዳ ሕብሪ ገዝአን ዘጸበቐት ወላዲታ ወይዘሮ መኣዛ ትፍለጥ ዶ ኣይትፍለጥ ኣብ ዝብል ኩነት እያ ተሸሚማ ነይራ። ርድኢት ወላዲታ ኣብ ጾታዊ ፍቕሪ ርጡብ ምዃኑ እኳ ትኣምነሉ እንተነበረት፣ ሃንደለቕ ኢላ ንዓይ ዝኸውን ኣዳም ረኺበ ኢላ ንወላዲታ ምብሳር ግን ኣብ ላንጋ ላንጋኣዊ መዋጥር እዩ ሸሚምዋ። መበገሲ ናይዚ ምምታእ ወላዲተን ኣብ ጾታዊ ፍቕሪ ኣዝየን ጥንቁቓት ክኾና ትምጥወለን ዝነበረት ኣዳማዊ ምኽሪ ዝፈጠሮ እዩ ነይሩ። ወይዘሮ መኣዛ ድሕሪ ሃንደበታዊ ሞት በዓል ቤታ ንደቃ ከም ኣደን ኣቦን ኮይና እያ የዕብያተን። ቁሪ ብዘየእትዉ ብሱል ጥንቃቐ ዘማእከሎ ቁኑዓት ኣተዓባብያ። ቅድሚ ንስደት ምኻዳን ድሕሪ ምስዳዳን ድማ ብመርበብ ቴሌፎን ዕቱብ ክትትል ፈጺሙ ኣይተኾልፈንን። ብኹልንትናአን ብሉጻት ኣዋልድ ንኽህልዋኣ ወርትግ ምስ ተቓለሰት እያ። ኣዋልድ ኢኽን። ተፈጥሮኣዊ ሕጊ ኮይኑ ከተፍቅራን ክትፍቀራን ንቡር እዩ። ፍቕሪ ብጥንቃቐን ርድኢትን ምሓዝ ግን ናትክን ሓላፍነት እዩ። ሃነይነይታ ዝመንቀሊኡ ስምዒታዊ ፍቕሪ ዕምሩ ዕምሪ እንቋቑሖ እዩ። ወትሩ ሰተት እንተኢልካ ዝስበር፣ ስምዒትካ ገቲእካ፣ ርድኢትካ ሰኒኻ እትኽተሎ ፍቕሪ ግን ከም ናይ ሓጺን ባሊና እዩ። ዋላ ሰተት ኢልካ ዘይስበር፣ ዘለኣለማዊ። ኣብ ምርጫኽን ኣዚኽን ጥንቁቓት ኩና። እናበለት እያ ወይዘሮ መኣዛ ኣብ ፍቕሪ ንዝወስድኦ ምርጫ ኣዝየን ጥንቁቓት ክኾና ከም ዘለወን፣ ከም ወላዲት ዘይኮነሲ ከም መሓዛ ኮይና ምኽርን ማዕዳን ትምጥወለን ነይራ ንደቃ ማርታን ሩታን።